እዚ ድምፂ ዓርቢ ሓርነት እዩ። ንቕሓትን ተግባርን ማዕረ ዘጣመረት፣ ተርማስ ሓይሊ ንምፍጣር ጋሕጋሕ ዝወፈረት፣ ዓርቢ ሓርነት ምርኩስ ህዝባውነት፣ ዓርቢ ሓርነት ምርኩስ ህዝባውነት፣ ዓርቢ ሓርነት። ቅኒት መዝሙራ ንውድዓውነት፣ ኣብ ባይታ ዘሎ ህያው ክውንነት፣ መቓልሕ ሓቂ ምዕዶ ኣብርቂ፣ ዓርቢ ሓርነት ናይ ተስፋና ስንቂ፣ ዓርቢ ሓርነት። ዝኸበርኩም ተኸታተልቲ ሬድዮ ኤረና፣ ከመይ ቀኒኹም? ዝሓለፈ ሰሙን ብምኽንያት ናይ ቴክኒክ ብልሽት መደብ ክነቕርብ ብዘይምኽኣልና ይቕሬታ ንሓትት። እሞ ከም መእተዊ ብዛዕባ ናይ ሰሜን ኣሜሪካ ዝተገብረ ኩዕሶ ቁሩብ ከም መእተዊ ክጥቀመላ። ንሱ ድማ ንመበል 34 ዓመት ዝሓለፈ ሰሙን ኣብ ሚነሶታ ሕቡራት መንግስታት ኣሜሪካ ተኻይዱ። እዚ ናይ ኩዕሶ እግሪ ንዝሓለፈ 34 ዓመት ከየቋረጸ፣ ብፍላይ ካብ 2001 ድማ ነጻ፣ ካብ ህግደፍ ነጻ ኮይኑ ክሰርሕ ዝጸንሐ ማሕበር እዩ። እዚ ንኹላትና ኤርትራውያን ኣብ ሰሜን ኣሜሪካ ዘለና ክሳብ ካብ ኣውሮጳ እንዳመጹ እውን ዝሳተፍዎ ዓመታዊ ዝግበር ናይ ዓበይቲ ከምኡ እውን ናይ ቆልዑት ኩዕሶ እግሪ ጸወታ ኣሎ፣ ባስኬትቦል ኣለዎ። ኣብ መጨረሽታ ድማ ለይታዊ ትልሂት ተገይሩ ይዕጾ ማለት እዩ። ናይ ሎሚ ዓመት ዘዳለወት ጋንታ ደንደን ትበሃል፣ ኣብ ሚነሶታ ትቕመጥ፣ ከምኡ ነጻ ዝኾነት ማሕበር እያ። እዛ ማሕበር እዚኣ እውን ድሕሪ ክንደይ ቃልሲ ካብ ህግደፍ ነጻ ኮይና ከምዚ ዓይነት ጽቡቕ ፕሮግራም ክተዳሉ በቒዓ ማለት እያ። ሕጂ እዚ እንታይ ንምባል እዩ? ቅድሚ ሒደት ዓመታት ሓደ ነጻ ኮይኑ ማሕበር ክሰርሕ ዘይክእል ዝነበረ፣ ብታህዲድን ብምፍርራሕን ህግደፍ ዝፈርስ ዝነበረ፣ ኣብዚ ሎሚ እዋን ግን ብዙሓት ዝተፈላለያ ከምኡ ነጻ ዝኾና ኮሚኒቲስ ናይ ኩዕሶ፣ ናይ ኣቆልዑት ወይ ይምስረታ ኣለዋ፣ ጽቡቕ እውን ይዕንብባ ኣለዋ። እዚ ኸኣ ብጻዕሪ ናይ ኣባላተን እዩ ማለት እዩ። ኣባላተን ኣብዚ ናይ ዝኾነ ይኹን ምትእትታው ደው ከብሉ ኣለዎም። ነጻ ኮይኖም ነታ መጻኢት ኤርትራ ክጠቕሙ እንተኾይኖም፣ ክንጠቅም እንተኾይንና እውን ከምዚ ዓይነት ኣከያይዳ ክነማዕብል ኣለና። ኣብቲ መቃለሲ ባይታና ንቃለስ፣ ኣብቲ ከም ኤርትራውያን ከም ኣሕዋት መጺእና ነንሕድሕድና ኢሂን ምሂን ክንበሃለሉ፣ ነንሕድሕድና ክነዕልለሉ፣ ደቅና ዝፋለጡሉ፣ ደቅና እውን ነንሕድሕዶም ዝላለየሉ ባይታታት ግን ኩላትና ክንከናኸኖ ኣለና ማለት እዩ። እሞ ናይዚ ዓመት ሓደ ካብቲ ፍልይ ዘብላ ድማ እቲ ናይ ዝነበረ ናይ ሙዚቃ ባህሊ እዩ ማለት እዩ። ክሳብ እዛ ዓመት እዚኣ ብጉጅለ ህግደፍ ዳርጋ ተዓብሊሉ እዩ ዝኸይድ ነይሩ። እዚ ማለት ከኣ እቶም ደረፍቲ ዝመጽኡ፣ እቶም ሙዚቀኛታት ናይ ህግደፍ እዮም ነይሮም ወይ ከኣ ተደናገጽቲ ህግደፍ እዮም ነይሮም ማለት እዩ። ሎሚ ዓመት ግን ብጻዕሪ ውሑዳት ሰባት ሮቤል ሚካኤል ከም ደላይ ፍትሒ ኮይኑ ይኣክል ዝበለ ክኣቱ ኣለዎ ኢልና ብዙሕ ጽዒርና፣ ኣብ መጨረሽታ ሕራይ ኢሎም ተቐቢሎምና። ምስኡ እውን ሳክስፎኒስት፣ ፍሉጥ ሳክስፎኒስት ጊደዎን፣ ከምኡ እውን ኣሮን ብርሃነ ጨፍላቒስጣ ተባሂሉ ዝፍለጥ ምኩር ዝኾነ ናይ ኪቦርድ ተጻዋታይ፣ እዚኦም ኣትዮም ማለት እዩ። በቲ ሓደ ሸነኽ በዓል ዓወት ዘለውዎ፣ በዓል ሉቃስ ዝበሃሉ፣ ከምኡ እውን ወዲ ዛግር፣ ደረፍቲ እውን ወዲ ሃለቃ ዘለዎ መጺኦም ነይሮም ምስ ተፈኖን ታረቀን። እዚ ናይዞም ሙዚቀኛታት ወይ ኣርቲስትስ ብሓንሳእ ኮፍ ኢሎም ምጽዋቶም፣ ብሓንሳእ ኮፍ ኢሎም ምዕላሎም ከኣ ንብዙሓት ሰባት ደስ ዘበለ፣ እቲ ናይ ኤርትራዊ ባህልን ልምድን እምለስ ኣሎ እዩ ዘበለ ኩነት እዩ ነይሩ ማለት እዩ። በቶም ተደናገጽቲ ህግደፍ ዝኾኑ ሙዚቀኛታት እውን ክምስገኑ ይግብኦም፣ ምኽንያቱ ነታ ናይ ህግደፍ መስመር ቁሩብ ሰጊሮማ ማለት እዮም። ምኽንያቱ ምስ ተቓዋማይ ከይደርፉ፣ ምስ ተቓዋማይ ከይጻወቱ ወይ ምስ ደላይ ፍትሒ ይእገዱ ነይሮም እዮም ቅድሚ ሕጂ። ሕጂ ግን ነዚ ሰጊሮም ምሳና ደው ኢሎም ክስሕቁን ክጻወቱን ምምሳዮም ናይ ብሓቂ ክምስገኑ ግብኦም። እሞ ዝኸበርኩም ኣሕዋትን ኣሓትን፣ ንሕና ከም ኤርትራውያን መጺና ኢሂን ምሂን ክንበሃል ኣለና። እቲ ናይ ህግደፍ ነጻጊ ዝኾነ ባህሪ ብፍላይ ብደለይቲ ፍትሒ ክድገም የብሉን። ህግደፍ ነጻጊ እዩ። ኣብቲ ትሕቲኡ ተዘየለኻ፣ ኣብቲ ናቱ ኣተሓሳስባ ተዘየለኻ፣ ወይ ኣብቲ ትሕቲኡ ጽላል እንተዘየለኻ ይነጽገካ እዩ። ንሕና ተቓወምቲ ኸኣ ከምኡ ዓይነት ክንደግም የብልናን። ንሕና ሓቖፍቲ ኢና ክንከውን ዘለና። ካብቲ ንቃለሶ ዘለና ንሓይሽ ኢና ኢልና ንኸይድ ስለ ዘለና፣ እቲ ኣካይዳና እቲ ግብርና እውን ካብኡ ክሓይሽ ኣለዎ። ምኽንያቱ እቲ ስራሕካ እዩ ዘመስክር ማለት እዩ። እሞ ዝኸበርኩም ኣሕዋት ኣሓት፣ እዚኣ ከም መእተዊ ክጥቀመላ ኢለ እየ። ሕጂ ጋሻ ካብ ካናዳ ኣለና። ናብታ ትመጽእ ዘላ መደብ ከሰጋግረኩም ሓደራ ክብለኩም ዝደሊ ግን፣ ነጸግቲ ኣይንኹን፣ ንኹሉ ሓቖፍቲ ንኹን። ሎሚ ብሓሳብ ተፈልዩ ዘሎ ምሳና ወይ ተፈልያ ዘላ፣ ጽባሕ ንግሆ ሓቀኛ ሓሳብ ኣብቲ ቅኑዕ መገዲ እንድሕር ኣለና ክርዕሙ ምዃኖም ፍሉጥ ስለ ዝኾነ፣ ንጽባሕ ንሕሰብ፣ ንጽባሕ ንርአይ፣ ንጽባሕ ኤርትራ ንኹላትና ትሓቁፍ፣ ድምጺ ኩላትና ትሰምዕ፣ ድምጺ ውሑዳት ከኣ ዘይትዓብስ ክትከውን ምእንትን እቲ ስራሕ ካብ ሕጂ ክጅመር ኣለዎ። የቐንየለይ። ናብ ዝቕጽል መደብ ከሰጋግረኩም። መን እዩ ሸያጢ፣ መን እዩ ገዛኢ? ሓፋሽ ህዝበይ ከ ሱቕ ኢሉ ደርኢ፣ ሓዞ ሓዞ ይበሃል ኣሎ። ክተሓዝ ጫካ፣ ጫካ ዓዲ ኻሎ። ዝኸበርኩም ተኸታተልቲ ሬድዮ ኤረና፣ ሕጂ ድማ ሓውና ኣብርሃም ተኪኤ ካብ ካናዳ ሒዘልኩም ቀሪበ ኣለኹ። ኣብርሃም ሓደ ካብቶም ነጢፎም ነዚ ናይ ይኣክል ምንቅስቓስ ዝሰርሑ ዘለዉ ሓው እዩ። እሞ ኣቶ ኣብርሃም፣ እንቋዕ ደሓን መጻኻ። እንቋዕ ደሓን ጸናሕካ ኢሳያስ። ሕራይ፣ ቴንክ ዩ። እሞ ዕድሜና ኣኽቢርካ ኣብዚ ምምጻእካ እንዳመስገንኩ፣ ብሌላ ክጅምር፣ ምስ ሰማዕትና ኣብርሃም መን እዩ እስኪ ኣላልየና። ኦኬ፣ የቐንየለይ። ብመጀመርያ ሽመይ ኣብርሃም ተወልደ ተኪኤ ይበሃል። ዝነብረሉ ቦታ ኣብ ማኒቶባ፣ ኣብ ብራንደን ከተማ፣ ዊኒፔግ ማለት እዩ። ኣነ 12 ክፍሊ ምስ ወዳእኹ፣ ያው፣ ናይ ትምህርቲ ዕድል ንምርካብ ናብ ራሻ ከይደ ነይረ። ካብ ራሻ እውን ኣብ ናይ ኢንጂነሪንግ ፕራፓራቶሪ ትምህርቲ ተማሂረ። ቅድሚ ሕጂ ኣብ ባህር ዳር ዩኒቨርሲቲ ብኢንዳስትሪያል ኬሚስትሪ ወዲኤ ስለ ዝነበርኩ፣ ንሱ መሰረት ብምግባር፣ ግን እቲ ዝደልዮን ክቕጽሎን ዝደሊ ትምህርቲ ንሱ ስለ ዝነበረ፣ ንሱ እንዳተማሃርኩ ከለኹ ግን በጋጣሚ ንካናዳ ናይ ምምጻእ ዕድል ስለ ዝገጠመኒ፣ ኣብ ካናዳ መጺኤ እውን በቲ ኣብ ሞስኮ ራሻ ጀሚረ ነበርኩ። እቲ ናይ ኢንጂነሪንግ ትምህርቲ ተማሂረ ምስ ወዳእኹ፣ ካብኡ ሕጂ ኣብ ስራሕ ዓለም ንሓደ 7 8 ዓመት ብናይ ዲዛይን ኢንጂነር ኮይነ ዝሰርሕ ኣለኹ። እዚ መስል ሕጽር ዝበለ ናተይ ታሪኽ ህይወት። ቴንክ ዩ። ሕራይ፣ ቴንክ ዩ። ኣብዚ ናይ ይኣክል ከ እንታይ እዩ ተራኻ? ኣብ ከመይ መዝነት ትሰርሕ ኣለኻ? ወይ ብኸመይ መዝነት ትሰርሕ ኣለኻ? ዌል፣ እቲ ናይ ይኣክል፣ ብፍላይ ቅድሚኡ ናይ ቅድሚ 2 ዓመት ኣቢሉ ብዝለዓለ ደረጃ እቲ ናይ ደለይቲ ፍትሒ ብዝብል ሽም እዩ ነይሩ። ስጋብ እዚ ናይ ይኣክል ባርዕ ምውፅኡ። ግን ድሕሪ እቲ ናይ ይኣክል ባርዕ እውን ኣብ ናይ ማኒቶባ ኣብታ ሓዳሽ ዘላ ግዝያዊ ፈጻሚ ሽማግለ፣ ከምኡ እውን ኣብ ናይ ብራንደን ኣብታ ግዝያዊ ፈጻሚ ሽማግለ፣ ካብኡ ሓሊፈ እውን ኣብቲ ናይ ካናዳ ዘላ ናይ ግዝያዊ ኣብ ናይ ጎስጓስን ውደባን ጥርናፈን ኮይነ ይሰርሕ ኣለኹ። ስለዚ እቲ ናይ ይኣክል ኩሉ ተተሓሓዘ ስለ ዝኾነ ኣብ ኩሉ ክዕውተና ብዝኽእል ደረጃ እቲ ዓቕመይ ዝፈቐዶ ንዕኡ ንምስራሕ ኣብ ምንቅስቓስን ምስ ኣሕዋተይ እውን ኣብ ምጉያይን ይርከብ ኣለኹ። ሕራይ፣ ቴንክ ዩ። እሞ በታ ትንተና ክንጅምር እስኪ። እዛ ይኣክል ማለት ምናልባት ዝተፈላለዩ ሰባት ዝተፈላለየ ትርጉም ክህብዋ ስለ ዝኽእሉ፣ ብወገንካ ኸ ከመይ ኢኻ ትብላ? እንታይ ማለት እያ እዛ ይኣክል ኢልና ኩላትና ኣልዒልናያ ዘለና ጭርሖ? እወ፣ ከም ንፈልጦ እቲ ሰውራ ኤርትራ ሓፈሻዊ ካብቲ ናይ ፈላሚ ናይ ዓወት እተጀመረ ስጋብ እዚ ናጽነት ዝተረኽበሉ ማለት እዩ። ሰብ ብሓደ ልቢ ነቲ ናጽነት ኤርትራ ንምርኣይ ኣብ ዝገብሮ ቃልሲ ነቲ ገዛኢ ዝነበረ ስርዓት ኢትዮጵያ፣ በቲ ነቲ ኤርትራዊ ብምዃኑ ዝወርዶ ዝነበረ መግዛእቲ ይኣክል ብምባል ንበረኻ ወጺኡ ን30 ዓመት ምስ ብዙሕ ሽግራቱ ተቓሊሱ ልዕሊ 60 70 ሽሕ መስዋእቲ ገይሩ ናጽነቱ ረኺቡ። ድሕሪ ናጽነቱ እውን ብተፈላለየ መገዲ እቲ ስርዓት ብዝገብሮ ነበረ ሰብ ሎሚ ዶ ጽባሕ ብምባል ብተፈላለየ መገዲ ብዝግበር ምትላላት ብትዕግስትን ትጽቢትን ተጸብዩ ናብዚ ናይ ምስ ኢትዮጵያ ዘጋጠመና ናይ ዶብ ውግእ ኣቲና። ስቲል ናብ ሕጂ እውን እቲ ኤርትራውነት ብዘለዎ ኮይኑ እቲ ኤርትራዊ ነቲ ናይ ዶብ ጉዳይ ስጋብ ዝፍታሕ ልዕሊ 18 ሽሕ መስዋእቲ ጌርና ነቲ ናይ ዶብ ወይ ከዓ እቲ ናይ ኣልጀርስ ውዕል ናባና ተፈሪዱ ናይ ኣፈፃፃሚ ጉዳይ ተሪፉ ከሎ፣ ነዚ እንዳተፀበና ከለና ግን በቲ ዝረኣናዮ ቅድሚ ዓመት ኣብ መንጎ መንግስቲ ኢትዮጵያ ነቲ ጉዳይ ብናይ ኣልጀርስ ውዕል ብዘይ ሓደ ቅድሚ ኩነት ተቐቢልዎ፣ እቲ ናይ ሰላም ጩራ ረኺብና ኢልና ህዝቢ እውን ተሓጒሱ። ንሕና እውን ከም ደለይቲ ፍትሒ ስርዓት ምስዚ መፂኡ ዘሎ እቲ ጉዳይ ስጋብ ሕጂ ሒዝዎ ዝፀንሐ እቲ ናይ ዶብ ሕቶ ዝብል እቲ ህዝቢ እውን ራእይ ስለ ዝነበሮ እንዳተፀበና ከለና፣ በንፃሩ ግን እቲ ስርዓት እቲ ናይ ምትላስ ናይ ዶብ ሕቶ ሕቶኡ ከም ዘይኮነ፣ ኤርትራዊ ካብ ኢትዮጵያዊ ዝፍለየሉ መገዲ ሓደ ህዝቢ ከም ምዃኑን ኣፍ ልቡ ወቒዑ ግልፂ ምስ ንዕቐት ኣብ ልዕሊ ህዝቢ ኤርትራ ኣብ ኢትዮጵያ ኣብ ዝረኣሉ እዋን ህዝቢ እቲ ዘይተፀበዮ ኩነታትን ነቲ ክልተ ሻዕ መስዋእቲ ኣያታትና ተሰውእሉ፣ ብናትና ዕድመ ደረጃ ተሰውእሉ፣ ደቂ ደቆም ተሰውእሉ መስዋእቲ ፍረ ዘይብሉ ኮይኑ ምስ ተረፈ ህዝብና ይኣክል የብቅዕ፣ ይኣክል ምልኪ፣ ይኣክል ምትላል፣ ይኣክል ምፍልላይ ዝብል። እቲ ይኣክል ማለት ሓደ ስጋብ ሕጂ ትፅበዮ ነበርካ ምስ ሰኣንካ ካብ ሕጂ ንኔው ነዚ ነገር እዚ ክኽተሎ ኣይደልን እየ ኢሉ ይኣክል ዝበለሉ እዩ። ስለዚ እቲ ይኣክል ማለት ነቲ ንስኻ ትፅበዮ ነበርካ ብተፈላለየ መገዲ ክትስእኖ ከለኻ፣ በንፃሩ ግን እምቢ ንምልኪ፣ እምቢ ንመግዛእቲ፣ እምቢ ንምእሳር፣ እምቢ ንስደት ኢሉ ህዝብና ናብ ሓደ ዝመፃሉ ቃል ብሓውና ኣማኑኤል ዳዋ ዝቐረበት ይኣክል ዝብል ሰብ ብውልቀ ሰብ ጀሚርዎ ናብ ግሩፕ፣ ካብ ግሩፕ ናብ ከተማታት፣ ሕጂ ካብ ከተማ ናብ ሃገር፣ ካብ ሃገር ከዓ ቀፂሉ ዘሎ ናብ ናይ ዓለም እንዳተወንጨፈ ብሰዓታትን ብግዜታትን ዝኸይድ ዘሎ ናይ እምቢተኛ ወይ ከዓ ናይ እምቢ ኣይግዛእን፣ እምቢ ንምልኪ ዝብል ትርጉም ዘለዎ እዩ። Alright, thank you ኣብርሃም። ወከምዛ ዝበልካያ ብውልቀ ሰብ ተጀመረ እንዳዓበየ እንዳዓበየ ሕጂ እቲ ማዕበል ንሪኦ ኣለና ማለት እዩ። ኣብ ውሽጢ ዓዲ እውን እምቢ ኢሎም ብገሱ ኣለዉ። ናይ ብሓቂ ደስ ዘብል እዩ። እስኪ ክሳብ ሕጂ ኸ እንታይ እዩ ተሳሊጡ ኣሎ ኣብ ካናዳ ብሓፈሻ? ምናልባት እውን ኣብ ከተማታት ክትጠቅስ ተደሊኻ እውን ኣብ ገለገለ ከተማታት ዘለዋ ካናዳ ክትጠቅስ ትኽእል ኢኻ። ዳርጋ መብዛሕተን ከተማታት ናይ ካናዳ፣ ሕጂ እኳ ቁፅረን ስጋብ 13 በፂሑ ኣሎ። ብቐረባ እኳ ዝፈልጠን ከተማ በዓል ቫንኮቨር፣ ዊኒፔግ፣ ብራንደን፣ ሪጃይና፣ ሳስካቱን፣ ኤድመንተን፣ ካልጋሪ፣ ሕጂ እውን በዓል ቶሮንቶ፣ ካልኦት ካልኦት እውን፣ ኪችነር፣ ዝተፈላለያ ካልኦትን ልዕሊ 13 ዝኾና ከተማታት ተወሒዱ እቲ ግዝያዊ ናብቲ ቀዋሚ ምርጫ ዘግብር፣ ገሊኣተን ከዓ ቀዋሚ ምርጫ ህዝቢ ተኣኪቡ ካብቲ ንፅበዮ ብ40 50 ዕፅፊ። ብጣዕሚ ዘገርም፣ ኣብ ገሊኡ ሓሙሽተ ሽዱሽተ ዝነበሩ ሰባት ኣብዚ ሰዓት እዚ ልዕሊ 300 400 ዝእከብሉ ሰዓት፣ 20 30 ዝነበረ 200 300 ዝእከበሉ ሰዓት፣ ሰብ ብምሉኡ ናብ ሓደ ተኣኪቡ እሞ ሕጋዊ ብዝኾነ መገዲ እቲ ንዕኡ ክውክሎ ዝኽእል፣ ነቲ ናይ ይኣክል ተጀሚሩ ዘሎ ምዕራፍ ናብቲ ናይ መጨረስታ ታርጌት ዝገበረሉ ነቲ ናይ ኣስመራ ይኣክል ወይ ከዓ ዘብቅዕ ናብ ኣኸለ ንኸብቅዕ ህዝብና ብሓደ ልቢ ብምርድዳእ ሕድገት ብምግባር እቲ ናይ ዝሓለፈ ምትላል ብምሉኡ ኣፀጊዑ ንቕድሚት ነስመራ ገፁ ዝሪአሉ ሰዓት ዝበፃሕናሉ እዩ። እዚ ከዓ ዘረዳእካ ህዝብና ኣብ ብየ ከተምኡ ሕጋዊ ዝኾነ ማለት ናይ ከተማታት ባይሎ፣ ኢቭን ኣብ ገሊአን ከተማ ነናተን ባይቶ ኣብ ብምምስራትን ተወሓደ እቲ ግዝያዊ ዝኾነ ሽማግለ ነቲ ቀዋሚ ናይ ከተማ ባይቶ ዝገብር ስራሓት ተሰሪሑ ኣብ መብዛሕትአን ከተማ ወኪለታተን መሪፀን እተን ኣቐዲመን ብዘይ ባይሎ ዝመረፃ ባይሎ እንዳገበራ ሕጋውነት እንዳልበሳ ነቲ ናይ ሙሉእ ካናዳ ንዝግበር ናይ ፅላል ወይ ከዓ ናይ ባይቶ ንዝግበር ኣብ ምዝግጃውን ሰብ ከዓ ብምሉኡ ኣባላተን ኣብ ምጥርናፍን እቲ ሕጊ ከዓ ንኩሉ ሰብ ከስርሕ ዝኽእል ካብ ህዝቢ ንህዝቢ። ስለዚ እቲ ህዝቢ ባዕሉ መርሕ፣ ባዕሉ መሪሕነቱ ዝመርፅ። እቲ ዘገርም ነገር ልክዕ ነፃ ዝኾነ ዓዲ ኢና ዘለና፣ ግን እቲ ናይ ዲሞክራሲ ኤክሰርሳይዝ ገና ኣብ ኣስመራ ከይኣተወ ከሎ እቲ ህዝብና ኣብዚ ኤክሰርሳይዝ ይገብሮ ኣሎ። ንሱ እንታይ እዩ? ነታ ሕገ መንግስቲ የላን ቅዋም የላን ንብላ ነናተን ከተማታት ነናተን ቅዋም ገይረን ኣለዋ። ነተን ክንመርፅን ክንምረፅን ኣይከኣልናን ብሓደ ዲክታተር ጠላም ስርዓት ንምራሕ ኢና ትበሃል፣ ናቱ መሪሕነት ዝደልዮ ይመርጽ ኣሎ። ነቲ ዝመረጾ እውን በቲ ዝበሎ ሕጊ ቀይዱ ዝኸደሉን እቲ ናይ ዲሞክራሲ ኤክሰርሳይዝ ዝገብረሉን በታ ንእሽተይ ከተማ። ዲሞክራሲ ንእሽተይ የብላን። ኣብ ገዛ እውን ዲሞክራሲ ኣላ፣ ኣብ ከተማ ዲሞክራሲ ኣላ፣ ኣብ ሃገር ዲሞክራሲ ኣላ። ኣብ ዓድና እውን እታ ዲሞክራሲ ንደልያ ንሳ እያ። ስለዚ ኣብዚ ኣብ ምግባርን ኣብ ምቅልጣፍን ህዝብና ሕጉስ ኮይኑ ብሓቂ ብተስፋ እቲ ለውጢ ከም ዝመጽእ፣ ክመጽእ እንተኾይኑ ግን ኣቐዲምና ቅድሚ እቲ ለውጢ ምምጽኡ ነቲ 27 ዓመት እቲ ስርዓት ብገንዘብና በቲ ናትና ገንዘብ ኣኪቡ ንዓና ፋሕ ንምባል ሓንሳብ ብኣውራጃ ከፋፍለና፣ ሓንሳብ ብሃይማኖት ከፋፍለና፣ ሓንሳብ ዓሌት ከፋፍለና፣ ንዕኡ ክንግዝኦ ዓሌት ኣይፈልጥን የብል። ንህዝቢ ክኸፋፍል ከሎ ግን እቲ ዓሌት ኣብ ውሽጢ ብናቱ ተለኣኣኽቲ ገይሩ ዝገብሮ ንሱ ዘብቅዓሉ ህግደፍ ርእሶም ኣድኒኖም ዝኸድሉ ሰዓት። ቅድም ሓደ ደላይ ፍትሒ ኣብ ውሽጢ 10 ህግደፍ ኢኻ ትረኽቦ። ሎሚ ኸዓ ሓደ ህግደፍ ኣብ ውሽጢ 10 ደለይቲ ፍትሒ ዝርከበሉ ሰዓት ነገራት ተገልቢጦም ናይ ተስፋ ናይ ሓርነት እቲ ትማሊ ኣያታትናን የሕዋትናን ዝተሰውኡሉ ናጽነት ኣብ ኢድ ህዝቢ ኣብቲ ቃል ዝኣተውሉ እቶም ኣሕዋትና እታ ናይ ይኣክል ዘቕረብዋ ናይ G15 እሞ እስር ቤት ኣትዮም ጠፊኦማ ዘለዉ እቶም ቅድሚ ሕጂ ንመግዛእቲ ኢትዮጵያ ኣይንቕበልን ኢሎም ይኣክል ኢሎም ንበረኻ ወፂኦም ናጽነት ዘምፁ እሞ እቲ ተጠልሙ ንዕኡ ናብቲ ህዝቢ ነረክበሉ ግዜ ናይ ተስፋ ጩራ ንሪኦሉን ግዜ ስለ ዝኾነ ህዝቢ ሕጉስ ኮይኑ ኣብ የየኸተምኡ በቲ ዘውፅኦ ሕጊ በቲ ዝኣመነሉ በቲ ዘጽደቆ መሪሕነቱ ኣብ ምምራፅ ይርከብ ኣሎ። ስለዚ ኣብ ከተማ ዕዉት ዝኾነ ናይ ይኣክል መሪሕነትን ናይ ይኣክል ምትእኽኻብን ይገብር ኣሎ። ነቲ ስርዓት ንምምካት ኣብ ምድላው ዳርጋ እቲ ድላው ኣብ ምጽፋፍ ዝርከበሉ ሰዓት እዩ ዘሎ ናይ ከተማ። ሕራይ ጽቡቕ። እሞ እስኪ 13 ከተማታት ኣብ ካናዳ ዝርከባ ክእከባ እየን ኢልካ ነርካ እሞ ኣብ ቶሮንቶ ን3 ነሓሰ ሰፊሕ ጉባኤ ክተዳልዉ ኣብ ምሽብሻብ ትርከቡ እሞ እዚ ኸ ከመይ እዩ ዝካየድ ዘሎ? እንታይ እንታይ ንጥፈታት ተኻይዱ ኣሎ ወይ ከመይ እዩ ዘሎ? ብዛዕባ እዚ መብርሂ ዶ ቁሩብ ምሃብካና? እወ፣ እዚ ናይ ርክብ፣ እቲ ናይ ካናዳ ቅድሚ ሕጂ፣ ኣብ ናይ ካናዳን መዓልቲ ኣብ ቅድሚ 2 ዓመት፣ ፌስቲቫል ካናዳ ናይ ቶሮንቶ ተባሂሉ ተጀመረ ነይሩ። ንሱ ከዓ እንታይ እዩ? በቲ ናይ ሂማን ራይት ወገን ቅድሚ እዚ ናይ ይኣክል ምጅማሩ ማለት እዩ። ብኡ ወገን ምትእኽኻብ ጌርና፣ ኣብኡ እውን ሽዑ ግዜ ነይረ ፌስቲቫል ኢልና፣ ጌርናዮ ነይርና ማለት እዩ። እቲ ፌስቲቫል እውን ዓሚ ኣብ 2017 ተጀሚሩ፣ 2018 እውን እቲ ፌስቲቫል ብዝለዓለ ደረጃ ቀጺሉ። በጋጣሚ ግን ኣብ 2019 እቲ ፌስቲቫል ንሳልሳይ ግዜ ዓመቱ ሓልዩ ምስ መጸ፣ በጋጣሚ እዚ ናይ ይኣክል ጉዳይ ስለ ዝተጀመረ፣ ንሕና ምስቶም ኣሕዋትና ናይ ቶሮንቶ ዘለዉ፣ ዋ፣ ሕጂ እቲ ግዜኡ ናይ ይኣክል ግዜ እዩ እሞ፣ እቲ ፌስቲቫል ጎኒ ንጎኒ ኮይኑ፣ ብጎኑ ኸዓ እቲ ናይ ይኣክል ናይ ካናዳ ባይቶ ዝጅመረሉ፣ ሓደ መሰረት ዝድርብየሉ ክንጥቀመሉ ኣለና ዝብል ሓሳብ ኣብ መንጎ እተን ከተማታት ተኣኪበን ነበራ። ኣብቲ እዋን እቲ ልዕሊ 10 ከተማ ነይረን፣ ደሓር ዳተወሰኻ መፅኤን ማለት እየን። ነዚ ሓሳብ እዚ ምስ ቀረበ፣ ምስቶም ንኣሕዋትና ናይ ቶሮንቶ፣ ምክንያቱ ኣብ ቶሮንቶ ስለ ዝግበር፣ እቲ ፌስቲቫል ንባዕሉ ናይ ሙሉእ ካናዳ ፌስቲቫል ተባሂሉ ተሰይሙ፣ ግን መብዛሕትኡ ኣብ ቶሮንቶ ስለ ዝግበር፣ በቶም ናይ ቶሮንቶ ዘሎ ኣሕዋትና እቲ ጉዳይ ክሳይ ክግበር፣ ኣብቲ ናይ ይኣክል ከምኡ እውን ካልኦት ኣሕዋትና ተሓዊሶሞ ማለት እዮም። እቲ ናይ ይኣክል ከዓ ንዕለት 3 ነሓሰ 4 ኣብቲ ቀዳም ሰንበት ማለት እዩ፣ ኩለን ከተማታት ብዝተኻእለ መጠን ኣብዚ ወርሒ እዚ እተን ሰይመን ወይ መሪሕነተን ብግዝያዊ ይኹን ብቀዋሚ መሪፀን ዘለዋ፣ ከምኡ እውን እተን ስጋብ ሕጂ ብተፈላለየ ምኽንያት ክገብራ ዘይከኣላ ኣብዚ ሓፂር ግዜ ብዝተኻእለ መጠን ገይረን ናብቲ ናይ ካናዳ ሙሉእ ወኪለታተን ልኢኸን እቲ ኣብቲ ዕለት እቲ በቲ እቲ ፌስቲቫል ይግበር ኣሎ ናይ ደለይቲ ፍትሒ። ብጎኒ ጎኒ ከዓ እቲ ናይ ባይቶ ጅማሮ ይግበር ኣሎ ማለት። ስለዚ ብሓንቲ እምኒ ክልተ ዑፍ ምህራም ዓይነት ክንጥቀመሉ ኣለና ኣብ ስምምዕ በፂሕና ብፅቡቅ ምርድዳእ እሞ እዚ ጉዳይ እዚ ክስራሕ እንድሕር ኮይኑ ንግዚኡ ስጋብ እታ ቋሚ ዕለት 3 ትግበር ስጋብ ሽዑኡ ከመይ ጌራ ንተኣላለይ ዝብል ኣብ ነንሕድና ዲስካሽን ተገይሩ፣ ብኡ መሰረት ሓደ ነዘን 3 ሰሙን ከስርሓና ዝኽእል ስትራክቸር ዘርጊሕና ማለት እዩ። ንሱ እንታይ እዩ? ካናዳ ዋይድ ሙቭመንት ቴምፖራሪ ኦርጋናይዜሽን ስትራክቸር ጌርና፣ ብኡ መሰረት ቸርፐርሰን ዘለዎ፣ ምክትል ቸርፐርሰን ዘለዎን፣ ሴክረታሪ፣ ትሬዠሪ፣ ቲም ኦፍ ኦርጋናይዜሽን ኣፌርስ፣ ቲም ኦፍ ኢንፎርሜሽን ኤንድ ሜድያ፣ ቲም ኦፍ ፋንድራይዚንግ ኤንድ ኢንካም፣ ቲም ኦፍ ፓብሊክ ሪሌሽን ኤንድ ኢቨንት ስትራክቸር ንግዚኡ ነዘን 3 ሰሙን ጥራይ ክጸንሕ ዝኽእል ብሓደ እቲ ስራሕ ክንመቓቐሎ ስለ ዘለና፣ ብኡ መሰረት ከኣ እቲ ስራሕ ተጀሚሩ። ብፍላይ ኣብቲ ናይ ሕጊ ከስርሓና ክእል እዩ ብዝብል ዝተወሰኑ ካባና የሕዋትና ማለት እዮም። ሓደ ዶክተር መጎስ፣ ኣቶ ኩሉብርሃን፣ ከምኡ እውን ኣቶ ገዛኢ ዘለዎ ሜሞራንደም ኣንደርስታንዲንግ ዝብል ናብተን ማሕበራት ዝኸይድ ከመይ እዩ እቲ ናይ ይኣክል ኣብ ምንታይ መሰረት ገይሩ እዩ ከም ግዝያዊ መምርሒ ዝኸውን ናብተን ማሕበራት ከተማታት ዝኸይድ ኣብ ምዝግጃው ይርከቡ ኣለዉ። ኣይ ሆፕ ኣብዚ ሓፂር ግዜ ወዲኦም ናብተን ከተማታት ሰዲዶም፣ እተን ከተማታት እውን በቲ ጉባኤአን ተኣኪበን ነቲ ንዕለት 3 ዝግበር ሓሳባትን ናይ ውሳኔ ሓሳብ ሂበን ክሰድኦ እየን ዝብል እምነት ኣለኒ። ስለዚ እታ ዝዓበየ ስራሕ ሓንቲ እዚኣ እያ። እዚኣ ከዓ በዞም ሰለስተ ኣሕዋት ትስራሕ ኣላ። ካልእ ኣብቲ ናይ ቲም ኦፍ ኦርጋናይዜሽን ኣፌርስ ኣነ ዘለኹዎ ማለት እየ፣ ምስ ኩሉብርሃን ዘለናዮ ከዓ ነተን ከተማታት እተን ብግዝያዊ ኹን ብቀዋሚ ዝመስረታ፣ ነተን ዘይመስረታ ከዓ ንክምስርታ ብኸመይ መገዲ ኣፕሮች ጌርና ናብቲ ኣኼባ ክመፃሉ ዝኽእል መገዲ ንምግባር ኣብ ፕሪፐሬሽን ንርከብ ኣለና። ዝተወሰነ ግዜ ከዓ ብሓፂር ግዜ ምስተን ከተማታት ተራኺብና፣ ኣብ ሰሙን እዚ ማለት እዩ፣ ተራኺብና ወኪላታተን ዝሰዳሉ መገዲ ብኸመይ መገዲ እውን እቲ ጉዳይ ክግበር ከም ዝኽእል ሓሳባት ከዓ እንዳወሰድና ናብቲ ግዝያዊ ነዛ ናይ 3 ሰሙን ዘሎ ዝኣሊ ኣካል እንዳቕረብና እንዳወሃሃድና። ካልእ ብዛዕባ ናይ ሜድያ እዩ። እንታይ እዩ? ሓደ እቲ ናይ ካናዳ ናይ ይኣክል ምፍላጥ ስለ ዘድሊ፣ እቲ ህዝቢ እውን ኣብዚ ጉዳይ እዚ ኣዌርነስ ክህልዎ ስለ ዘለዎ፣ ሕጂ እውን ኩልና ኣብኡ ዘለና ተኸፋፊልና ኣርባዕተ ሰብ ኣነ ዘለኽዎ ኣብ ናይ ሄሊፋክስ ናዚ የማነ ራድዮ ቀሪብና ኣለና። ሕጂ እውን ካልኦት እውን ኣብ ናይ ኤሬና ዝቐረቡ ክልተ ኣሕዋት ኣለዉ። ኣነ እውን ሕጂ እውን ምሳኻ ቀሪበ ኣለኹ። እዚ እንታይ እዩ? እቲ ህዝብና እቲ ናይ ይኣክል ካበይ ናብቲ ናይ ካናዳ ንምግባር ኣብ ንገብሮ ዘለና ፕሪፐሬሽን እዩ። ብኻልእ መገዲ እውን መብዛሕትኡ እቲ ናይ ቶሮንቶ ዘሎ ኣሕዋትና ብምልኦም ነቲ ናይ ፌስቲቫል ካብ ኣዳራሽ ምሓዝ፣ ካብ ደራፋይ ምምፃእ ኩሉ ዘማልአ ከምቲ ኣብ ፖስተር ዝረኣኹሞ ስራሕ ብዕቱብ ብምሉእ ልቢ ይሰርሕሉ ኣለዉ። ስለዚ እዚ ነገር እዚ ብሓንሳእ ከይዱ ነቲ ናይ ይኣክል ብዝተኻእለ መጠን መብዛሕተን ከተማታት ዝሳተፋሉ፣ መብዛሕትኡ ወኪላታቶም ህዝብና ሰዲዶም ዝሳተፍሉን ኣብኡ ከዓ በቲ ዝመፀ ወከልቲ ከዓ እቲ ኣድላይ ዝብልዎ ነገር ብዝህቦ ውሳኔ ቅርፂ ናይ ካናዳ ንምሓዝ እዩ። እዚ እንታይ እዩ? መጀመርያ ሰብ ኣብ ከተማታት ብዝተኻእለ መጠን እንዳጠናኸረ ከይዱ እቲ ናይ ካናዳ እውን ኣብቲ ናይ ከተማ ስለ ዝምስረት ነዚ ንምስራሕ ንምትሕሓዝን ብዝተኻእለ መጠን ዝስርሓሉ ዘሎ እዩ። ስጋብ ሕጂ እውን ከም ናተይ ትዕዝብቲ ብዙሓት ብቕዓት ዘለዎም ሰባት ናይ ቃልሲ ብተፈላለዩ መገዲ ተመክሮ ዘለዎም ሰባት ዝሰርሕሉ ዘለዉ ስለ ዝኾነ እቲ ናይ ካናዳ ናይ ይኣክል ባይቶ ሓደ ደሓን ዝኾነ መሰረት ዘለዎ ክኸውን እዩ ዝብል ሙሉእ ብሙሉእ እምንቶ ኣለኒ። ሕራይ እሞ ኣብዚኣ እወ ኣብርሃም፣ እቲ ምድላዋት ናይ ብሓቂ ደስ ዘብል እዩ። ድሕሪ ዝዕወት ጉባኤ ዝገበርናዮ ኣብ ኣሜሪካ፣ ቀጺላ እውን ካናዳ ትዳለውሉ ኣለኹም። ናይ ብሓቂ ደስ ዘብል እዩ። ዋላ ለይታዊ ትልሂት እውን፣ እቲ ህቡብ ስነ ጥበባዊ ዮሃንስ ትካቦ ዝመጾ፣ ከምኡ እውን ሓውና ይከኣሎ ካብ እስራኤል ናብ ካናዳ ምምጽኡ ደስ ዘብል እዩ። ኣብኡ እውን ምሳኹም ክውዕል እዩ። ከምኡ እውን ዕዛዝ ኣሎ ማለት እዩ። እሞ ኣብ መጨረሽታ ትህቦ ዘለካ መልእኽቲ፣ ከተመሓላልፎ ዘለካ መልእኽቲ፣ ብፍላይ ነቲ ውሽጢ ዓዲ ዘሎ፣ ከምኡ እውን ነዚ ብደገ ዘሎ ዕድል ክበካ። ኦኬ፣ ብመጀመርያ ደጊመ የቐንየለይ። ኣነ እቲ ቀንዲ እቲ ይኣክል መጨረስታ ዓላምኡ ዝሃርም በቲ ኣብ ውሽጢ ዘሎ ሓይሊ ሙሉእ ብሙሉእ። እቲ ለውጢ እውን ካብ ውሽጢ ክመጽእ። ግን እቲ ብደገ ዘሎ ክስርሖ ዝግብኦ ከዓ ነቲ ናይ ትራንዚሽን ታይም ዝኸውን ካልእ ካልእ ነገራት እውን ክስራሕ ኢሉ ዝኣምነሉ ደሓር ዝውሰን ኮይኑ፣ እቲ ናይ ባይቶ ስራሕ ናይ ካናዳ፣ ባይቶ ናይ ኣሜሪካ፣ ባይቶ ናይ ኣውሮጳ፣ ባይቶ ናይ ኣፍሪቃ ኣብ መስርሕ ይርከብ ኣሎ። ስለዚ ኩሉ ህዝብና ነዚ ናይ ይኣክል ኣብ ዓላምኡ ወቒዑ፣ እቲ ስጋብ ሕጂ ን27 ዓመት ኣያታትና ኣጥፊኡ፣ ንዓና ኣጥፊኡ፣ ንደቅና ዘጥፍእ ዘሎ ጠላም ስርዓት ንመጨረሻ ግዜ ካብ ዓዲ ተሓግሒጉ ከይዱ ወይ ተሓግሒጉ ወፂኡ፣ ናቱ መተካእታ ከዓ ብዲሞክራሲ ብህዝቢ ዝምራሕ መንግስቲ ተኪእና ንምኻድ፣ እታ ዓዲ ዘላትና ብውሽጢ ዘለና ብደገ ዘለና ናብ ሓደ ኮይንና፣ ከምቶም ካልኦት ጎረባብትና ኹን ለውጢ ዘምፅእ ዘለዎ ለውጢ ክነምፅእ ንኽእል ኢና። ናፅነት ዝኣክል ን30 ዓመት ተቓሊስና ክነምፅእ ዝኸኣልና ህዝቢ፣ ነዚ ስርዓት እዚ ምንም መሰረት ዘይብሉ ስርዓት፣ ብሓይሊ ብረት ዝነብር ዘሎ ስርዓት፣ ብምእሳር ዝነብር ዘሎ ስርዓት ንምእላይ ብጣዕሚ ቀሊል እዩ። እቲ ቀንዲ ግን ዘድሊ እንታይ እዩ? ኣብ ነንሕድና፣ ብፍላይ ኣብ ውሽጢ ሃገር ዘለና ኣብ ነንሕድና እናተሓላለና ነቲ ዝጅመር ምንቅስቃስ ካብ ደገ ንውሽጢ ተቐቢልና ከዓ መልሲ ኩልና ኣካል ናይቲ ይኣክል፣ ኩልና ኣብቲ ባቡር ናይ ይኣክል ኣቲና ናብ ሓደ ልቢ መፂና ነቲ ጥልመት ኣብ ልዕሊ ስውኣትናን ጥልመት ኣብ ልዕሊ ኣደ ስውእ ተገይሩ ዘሎ ክንመልሶን፣ ፅባሕ ንግሆ እውን ነቲ ተጠልመ ብህይወቱ ዘለኹን ነቲ ተጠልመ ብህይወቱ ዘየለ ፍረፃምኡ ዝረኽበሉ ስራሕ ክንሰርሕ ኣለና። እዚ ከዓ ናይ ኩልና ናይ ህዝቢ ኤርትራ ኣብ ደገ ዘሎ ኣብ ወፃኢ ዘሎ ብሓባር ገንዘቡ፣ ሓሳቡ፣ ኣተሓሳስብኡ፣ ጉልበቱ፣ ዓቕሙ፣ ትምህርቱ ኣወሃሂዱ ክሰርሕ ክኽእል ኣለዎ። ኣይክተርፈናን እዩ። ሱቕ ኢልና ንመውት ኢና ዘለና፣ ተዛሪብና እውን ንመውት ኢና ዘለና። ግን እቲ ዝግበር ቃልሲ ብግቡእ ክግበር ምድላዋት ይግበረሉ ኣሎ። እቲ ምድላዋት ከዓ ሓንቲ ጥራይ እያ፣ ምጥርናፍ ኣንጻር እዚ ስርዓት እዚ። ስለዚ ኩልና ኣንጻር እዚ ስርዓት እዚ ንመክት። ካልእ እውን ክብል ዝኽእል እቶም ብተፈላለየ መገዲ ብፍላይ ደቂ ሃገር ኮይኖም ነቲ ስርዓት ኣብ ምግልጋል እሞ ኣብ ልዕሊ ኣሕዋቶም ዝገብሮ ዘሎ ግፍዒ ጠጠው ከብሉ ንፅውዕ። ሕጂ እዚ ራይት ታይም እዩ። ምክንያቱ ፅባሕ ንግሆ ዘይቅየር መንግስቲ የለን፣ ክቅየር እዩ። እዚ መንግስቲ እዚ ከም ዝወድቕ ከዓ ንፈልጥ ኢና። ድሕሪ ምውዳቕ ግን ዝመፅእ ሳዕቤን ንክቕነስ እንድሕር ኮይኑ ሕጂ ኢዶም ከውፅልና በዚ ኣጋጣሚ ይሓትት። የቐንየለይ። ሕራይ፣ thank you, thank you ሓው ኣብርሃም። እሞ ዕዉት ዝኾነ ኮንፈረንስ ወይ ጉባኤ ክትገብሩ እምነየልኩም። ብስመይን ብስም ሰማዕቲ ሬድዮ ኤረናን ኣዝየ የመስግነካ። ዝኸበርኩም ተኸታተልቲ መደብና፣ ናይ ሎማዓንቲ በዚ ንዛዝም ኣለና። ኣብ ዝመጽእ ዘሎ ሰሙን ብተመሳሳሊ መደብ ክሳዕ ንራኸብ ደሓን ቀንዩ። እሞ thank you ኣቶ ኣብርሃም። Thank you፣ የቐንየለይ ኢሳያስ። እዚ ድምፂ ዓርቢ ሓርነት እዩ። ንቕሓትን ተግባርን ማዕረ ዘጣመረት፣ ደልማስ ሓይሊ ንምፍጣር ጋሕጋሕ ዝወፈረት፣ ዓርቢ ሓርነት ምርኩስ ህዝባውነት፣ ዓርቢ ሓርነት ምርኩስ ህዝባውነት፣ ዓርቢ ሓርነት።